ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ናይ መድረኽ ዙር ሩዋንዳ ሎሚ ብናይ 120 ኪሎ ሜትር ውድድሩ ኣብ ዘሰላሰለሉ ብዓወት ኢትዮጵያዊ ኣባል ክለብ ኒፖ ዴልኮ ዋን ፕሮቨንስ ዝኾነ ሙሉ ሃይለ ሚካኤል ተዛዚሙ ኣሎ። እዚ ወዲ 21 ዓመት ተቐዳዳማይ ንውድድሩ ብ3 ሰዓትን 3 ደቂቕን 21 ካልኢታትን ብምዝዛም እዩ ቀዳማይ ኮይኑ ተዓዊቱ። በዚ ድማ ንሃገሩ ኢትዮጵያ ካልኣይ ናይ መድረኽ ዓወት ኣብ ዙር ሩዋንዳ ኣምጺኡላ ኣሎ። ኣብ 2018 በረኸት ደሳለ ዝተዓወተላ ናይ መድረኽ ዓወት እንኮ ናይ መድረኽ ናይ ዓወት ዙር ናይ ኢትዮጵያ ኮይና እያ ተመዝጊባ ጸኒሓ። ተቐዳደምቲ ልክዕ ሰዓት 11:30 ብኣቆጻጽራ ሃገርና ኤርትራ እዮም ውድድሮም ፈሊሞሞ። ጸወታ ጀሚሩ ኣስታት 10 ኪሎ ሜትር ኣብ ዝተላዕለሉ ድማ ቀዳመይቲ ናይ ዓቐብ ቦላታ ኣርኪባ ሩዋንዳዊ ሙንያንዜ ዲዴር ምባፔ ብምዕዋት 3 ነጥቢ ሓፊሱ፣ ሄኖክ ሙሉብርሃን ድማ ካልኣይ ብምዃን 1 ነጥቢ ወሲዱ። ብድሕሪ እዚ ዓባይ ጉጅለ ብዝተፈላለየ ስካቶታት ክትናወጽ እያ ጀሚራ። ናይ ምምላቕ ዕድል ዝረኸበት ግን እታ ኤርትራዊ መሓሪ ተወልደ ዝርከባ ኣርባዕተ ሩዋንዳውያን ተቐዳደምቲ ዝሓዘት ግሩፕ እያ ነይራ። ግን ነዊሕ ክትቅጽል ኣይከኣለትን፣ ኣብ ትሕቲ ዓባይ ጉጅለ ክትኣቱ ግዜ ኣይወሰደላን። ሲራክ ተስፎም ዝርከባ 10 ተቐዳደምቲ ዝሓዘት ግሩፕ እውን ወጺኣ ነይራ እያ። ክሰልጣ ግን ኣይከኣለን፣ ቀልጢፋ ተሓዊሳ። ዓባይ ጉጅለ ሓቢራ ኣብ ትጓዓዘሉ ዝነበረት ህሞት ጸወታ 35 ኪሎ ሜትር ምስ ተላዕሎ ዳዊት የማነ ዝርከባ ንኢትዮጵያዊ ኣብርሃ፣ ንሩዋንዳውያን ሙጉሻ ከምኡውን ነዚን ዲነማ ዝሓዘት ጉጅለ ተፈጢራ ነይራ። እዛ ጉጅለ ነቲ ናይ ነጥቢ ዝወሃብ ቅጽበታዊ ውድድር ብመሪሕነት ኤርትራዊ ዳዊት የማነ ክትዕወተሉ ክኢላ እያ። ፍልልይ ድማ ክሳብ ልዕሊ 4 ደቓይቕ ኣብጺሓቶ ነይራ እያ። ኣብዛ ግሩፖ ዝነበረ ኤርትራዊ ዳዊት የማነ ንዝነበራ ሰለስተ ቅጽበታዊ ውድድር ክልተ ናይ ነጥቢ ከምኡውን ሓንቲ ናይ ዓቐብ ክዕወተለን ብምኽኣሉ ከሲቡ እዩ ወጺኡ። እዛ ግሩፖ ጽቡቕ እናተበራረየት ትኸይድ ምንባራ ንዓባይ ጉጅለ ተስግእ መሲላ ቀረበት። ጸወታ ኣስታት 40 ኪሎ ሜትር ኣብ ዝተረፈሉ ግን ዓባይ ጉጅለ ዝተበራበረት ክትመስል ነዛ ቅድሚት ዝነበረት ግሩፖ ንምርካብ ተሃንደደት። ዝነበራ ፍልልይ እናቐነሰት ድማ ጸወታ ክዛዘም ኣስታት 20 ኪሎ ሜትር ኣብ ዝተረፈሉ ግዜ ተሓወሰታ። ኣይጸንሐን ድማ ኢትዮጵያዊ ኣብርሃ ንበይኑ ጉጅለ ፈጢሩ ክኸይድ እኳ እንተፈተነ፣ ዓባይ ጉጅለ ግን ነዊሕ ከይሰጉም እያ ኣርኪባቶም። ኩላ ተኣኪባ ድማ ናይ መስመር ሕንጻጽ በጽሐት። ኣብ ዝነበረት መጠናዊት ዓቐብ ድማ ኢትዮጵያዊ ሃይለ ሚካኤል ሙሉ ክንፈ ኣብ ሰዓት 40 ኪሎ ሜትር እናረገጸ ዕዉት ኮነ። ኮሎምቢያዊ ጆናታን ሬስትረፖ ካልኣይ፣ ኤርትራዊ ተቐዳዳማይ ቢንያም ግርማይ ካብ ክለብ ኒፖ ዴልኮ ሳልሳይ ብምዃን ውድድሮም ዛዚሞሞ። ካብ ሃገራዊት ጋንታ ኤርትራ ሲራክ ተስፎም ሓምሻይ፣ ናትናኤል ተስፋጽዮን ሻብዓይ፣ መትከል ኢዮብ ካብ ተረንጋዊ 10ይ ተርታ ብምሓዝ ምስ ላዕለዎት 10 ተቐዳደምቲ ወዲኦሞ። ካብ ቀዳማይ ግዜ ዘይከሰሩ ሄኖክ ሙሉብርሃን መበል 14፣ ኤርትራዊ ሽወደናዊ ዓወት ገብረመድህን መበል 15፣ ዳዊት የማነ ድማ መበል 23 ብምዃን ጸወትኦም ብሰላም ክውድኡ እንከለዉ፣ 19 ካልኢታት ዝደሓረ መሓሪ ተወልደ ድማ መበል 52 ኮይኑ ውድድሩ ብሰላም ዛዚምዎ። ኣብ ቢጫ ማልያ ዝመጸ ለውጢ የለን። ወዲ ካዛኺስታን ኣባል ክለብ ቪኖ ኣስታና ፌዶሮቭ ብ5 ሰዓትን 48 ደቂቕን 20 ካልኢታትን መሪሕነት ብምሓዝ ናብ ናይ ጽባሕ ውድድር ክኣቱ እንከሎ፣ ሄኖክ ሙሉብርሃን ብ15 ካልኢታት ተበሊጹ፣ ከምኡ ድማ ቢንያም ግርማይ ብ18 ካልኢታት ተበሊጹ ካልኣይን ሳልሳይን ብምዃን ይስዕብዎ ኣለዉ። ኣብ ብሉጽ ኣፍሪቃዊ ተቐዳዳማይ ሄኖክ ሙሉብርሃን ንቢንያም ግርማይ ኣኸቲሉ ክመርሕ እንከሎ፣ ብጋንታ ኣብ ዝተሓዝ ግዜ ድማ ካዛኺስታናዊት ክለብ ቪኖ ኣስታና መሪሕነት ሒዛ ኣላ። ሃገራዊት ጋንታ ኤርትራ ብሓንቲ ካልኢት ብምድሓር ካልኣይ ደረጃ ብምዃን ናብ ናይ ጽባሕ ጸወታ ክትኣቱ እያ። ኣብ ናይ ቦላታ ዝወሃብ ነጥቢ ካዛኺስታናዊ ፌዶሮቭ ብ8 ነጥቢ መሪሕነት ክሕዝ እንከሎ፣ ኤርትራዊ ዳዊት የማነ ድማ ምስ ፌዶሮቭ ማዕረ 8 ነጥቢ ብምሓዝ ካልኣይ ደረጃ ሒዙ ኣሎ። ጽባሕ ሳልሳይ መድረኽ ዙር ሩዋንዳ ካብ ሁየ ተበጊሱ ኣብ ሩሲዚ ብዝዛዘም ውድድር ክቕጽል እዩ። ውድድራት ፕሪምየር ሊግ እንግሊዝ ትማሊ ሰንበት ብሰለስተ ጸወታታት ቀጺሉ ውዒሉ። ዝሓለፈ ሰሙን ናብ ለንደን ተጓዒዛ ኣብ ልዕሊ ቸልሲ ምቁር ናይ 2-0 ዓወት ዘመዝገበት ማንቸስተር ዩናይትድ ኣብ ሜዳ ንዋትፎርድ ዓዲማ እያ ገጢማ። እዛ ዓርሞሽሽ እንግሊዛዊት ክለብ ቅድሚኣ ተሰሪዐን ዝጸንሓ ክለባት ሸፊልድን ቶተንሃምን ነጥቢ ብምኽሳረን ግድነት ክትዕወት ከም ዘለዋ ናብ ሜዳ ኣሚና ኣትያ። ኣብዚ ፖርቱጋላዊ ኣከፋፋልያ ማን ዩናይትድ ብሩኖ ፌርናንደስ ደሚቑሉ ዘምሰየ ምሸት ብተደጋጋሚ ንልዳት ዋትፎርድ ትኩሕኩሕ ዝነበረት ማን ዩናይትድ ፖርቱጋላዊ ተጻዋታያ ብሩኖ ፌርናንደዝ ምስ ሓላው ልዳት ቤን ፎስተር ኣብ ዝተፋጠጠሉ በቲ ሓላው ልዳት ተሓንኪሉ ምውዳቑ ማእከላይ ዳኛ ማርቲን ኣትኪንሰን ንማን ዩናይትድ ፍጹም ቅላዕ ክእዝዝ ይኽኢሉ። ነታ ፍጹም ቅላዕ ሓላፍነት ዝወሰደላ ፌርናንደዝ ንሓላው ልዳት ቤን ፎስተር ናብ ጌጋ መኣዝን ብምስዳድ ዘመዝገባ ሸቶ ንሬድ ዴቪልስ ናብ መሪሕነት ከሰቕላ ክኢሉ። እዛ ሸቶ ነዚ ኣንጻር ኣንጻር ቸልሲ ብቐረብ ሸቶ ናይ ሸቶ ኣበርክቱ ዝጀመረ ፈርናንደዝ ቀዳመይቲ ሸቶ ብማልያ ማን ዩናይትድ ኮይና ተመዝጊባትሉ ኣላ። ጸወታ ድማ ንዕረፍቲ 1-0 የምሪሑ። ድሕሪ ዕረፍቲ ዋትፎርድ ኣብ መበል 52 ደቂቕ ዝረኸበታ ናይ መኣዝን ቅላዕ ካብ ሓለቓ ጋንታ ትሮይ ዲኒ ሸቶ ብምርካብ ክትመዓረ ክኢላ ነይራ እያ። እንተኾነ እዛ ሸቶ ብቫር ተራእያ ኢድ ተጻዋታይ ዋትፎርድ ዳውሰን ብምህራማ ክትስረዝ እያ ክኢላ። 6 ደቂቕ ድሕሪ እዛ ሸቶ ድማ ኣጥቃዒ ማን ዩናይትድ ኣንቶኒ ማርሻል ካብ ብሩኖ ፈርናንደዝ ዝተቐበላ ኩዕሶ ብብሉጽ ኣፈጻጽማ ብምርኣይ ንመሪሕነት ክለቡ ናብ 2-0 ኣዕረጎም። ዋትፎርድ ግብረ መልሲ ብምሃብ ናብ ብላት ማን ዩናይትድ ኣብ ተጸጋዓትሉ ስጳኛዊ ጀራርድ ዴላፉ ናብ ብላት ማን ዩናይትድ ዝለኣኻ ኩዕሶ ላዕለዋይ ዓንዲ ልዳት ተጋጭያ ወፅያ። ኣብ መበል 75 ደቂቕ ድማ ወዲ 18 ዓመት ማሶን ግሪንውድ ብልጽቲ ሸቶ ብምምዝጋብ ንመሪሕነት ክለቡ ናብ 3-0 ለወጦም። ጸወታ ድማ ብዓወት ማን ዩናይትድ 3-0 ተዛዚሙ። ብዚ ዓወት ተሓጊዛ ማን ዩናይትድ ነጥባ ናብ 41 ክብ ብምባል ምስ ቸልሲ ዘለዋ ፍልልይ ናብ ሰለስተ ብምጽባብ ንክለባት ሼፊልድን ቶተንሃምን በሊጻ ኣብ ሓሙሻይ ተርታ ተቐሚጣ ኣላ። ኣብ ጸወታ ኣካፋሊ ማን ዩናይትድ ብሩኖ ፈርናንደዝ ኣብ ሰለስተ ሸቶታት ክለቡ ብምውሳእ ካብ ደገፍቲ ማን ዩናይትድ ዓቢ ኣድናቖት ክረክብ ክኢሉ ኣሎ። ኣብ ተመሳሳሊ ሰዓት ዝገጠመት ወልቭስ ኣብ ሜዳ ንኖርዊች ሲቲ ዓዲማ እያ ገጢማ። ጸወታ 19 ደቂቕ ምስ ተላዕሎ ብማት ዶሄርቲ ዝተሃንደሰት ኩዕሶ ፖርቱጋላዊ ዲዮጎ ዦታ ናብ ሸቶ ብምልዋጥ ንወልቭስ መሪሕነት ክትሕዛ እንከሎ፣ ድሕሪ 11 ደቂቕ እውን ዦታ ካብ ሮማን ሲያስ ዝተቐበላ ኩዕሶ ናብ ሸቶ ብምቕያር ወልቭስ 2-0 ክትመርሕ ክኢላ። ጸወታ ንዕረፍቲ ብመሪሕነት ወልቭስ 2-0 እዩ ድማ ኣምሪሑ። ናይ ድሕሪ ዕረፍቲ ጸወታ 5 ደቂቕ ምስ ተላዕሎ ሜክሲካዊ ራውል ጂሜኔዝ ሳልሰይቲ ሸቶ ብምውሳኹ ወልቭስ 3-0 ክትመርሕ ክኢላ። ምዱብ ግዜ ብምእካሉ ድማ ወልቭስ 3-0 ተዓዊታ ወፅያ። ብኑኖ ስፒሪቶ ሳንቶ ትዕለም ክለብ ወልቭስ ኣብ ዘካየደቶም 27 ጸወታታት 39 ነጥቢ ምውላል ካብ ሼፊልድን ቶተንሃምን ብሓደ ነጥቢ ትሒታ ኣብ ሻምናይ ተርታ ተሰሪዓ ኣላ። ድሒራ ዝገጠመት ለንደናዊት ክለብ ኣርሰናል ነይራ። እዛ ስጳኛዊት ተጻዋታይ ነበር ሚኬል ኣርቴታ ትዕለም ዘላ ክለብ ኣብ ሜዳ ስታዲየም ኤሚሬትስ ንኤቨርተን ዓዲማ እያ ገጢማ። ጸወታ ተጀሚሩ ቀልጢፉ ኣብ ከባቢ ልዳት ኣርሰናል ናጻ ቅላዕ ዝረኸበት ኤቨርተን እያ ነይራ። ከም ውጽኢቱ ድማ እዛ ናጻ ቅላዕ ኣብ ዝተሃርመትሉ ዴቪድ ሉዊስ ብግቡእ ካብ ልዳቱ ከርሕቓ ዘይከኣለ ኩዕሶ ወዲ 22 ዓመት እንግሊዛዊ ኣጥቃዒ ክለብ ኤቨርተን ዶሚኒክ ካልቨርት ሉዊን ብኣክሮባቲካዊ ቅዲ ብልጽቲ ሸቶ ናብ ልዳት ኣርሰናል ሸቶ ብምምዝጋቡ ጸወታ 1 ደቂቕ ጥራይ ምስ ተላዕሉ ንኤቨርተን ኣብ መሪሕነት ክሰቕላ ይኽኢሉ። እዛ ሸቶ ኣብዚ ሒዝናያ ዘለና ዓመት ስፖርት ንካልቨርት ሉዊን መበል 12 ናይ ፕሪምየር ሊግ ሸቶ እያ። ኣብ መበል 18 ደቂቕ ናይ ጸወታ ድማ ተኸላኻሊ ኣርሰናል ኮላሲናች ብማህረምቲ ብቡካዮ ሳካ ተቐይሩ እዩ ወፂኡ። ምስ ኣርሰናል ብሉጽ ብቕዓት ዘርኢ ዘሎ ሳካ ድማ ናብ ሜዳ ኣትዩ ድሕሪ 9 ደቂቕ ዝሃንደሳ ኩዕሶ ኣርሰናል ካብ መንእሰይ ኣጥቃዒያ ኤድዋርድ ኒኬትያ ሸቶ ብምርካብ ክትመሓረር ክኢላ። መበል 33 ደቂቕ ድማ ጋቦናዊ ኣጥቃዒ ፒየር ኤሜሪክ ኦባሜያን ካብ ተኸላኻሊ ክለቡ ብራዚላዊ ዴቪድ ሉዊስ ካብ ርሑቕ ዝተላእከትሉ ኩዕሶ ናብ ሸቶ ብምልዋጥ ንክለቡ ኣብ መሪሕነት ሰቐላ። ዕረፍቲ ኣብ ኣጋም ካብ ብራዚላዊ ሪቻርድሰን ሸቶ ብምምዝጋብ ድማ ክለቡ ኤቨርተን ንዕረፍቲ 2-2 ተመዓራርያ ክትወፅእ ኣኽኢልዋ። ናይ ድሕሪ ዕረፍቲ ጸወታ ተጀሚሩ 1 ደቂቕ ከይተላዕሎ ቀልጥፍቲ ሸቶ ኦባሜያንግ ንሞራል ተጻወትቲ ኤቨርተን ሞራሎም ዝሰበረ እያ ነይራ። እዛ ቀልጥፍቲ ሸቶ ተጻወትቲ ኣርሰናል ከመዝግብዋ 23 ካሊታት ጥራይ ወሲዱሎም። ኣጥቃዒ ኤቨርተን ካልቨርት ሉዊን ንክለቡ ተመዓራሪ ሸቶ ንምምዝጋብ ብተደጋጋሚ ንልዳት ኣርሰናል ክኹሕኩሖ ተራእዩ እዩ። እንተኾነ ግን ሓላው ልዳት ኣርሰናል ቤርናርድ ሌኖ ብዝነኣድ ብቕዓት እዩ ከድሕነን ኣምስዩ። ዝኾነ ካልእ ለውጢ ከይተረኣየ ድማ ምዱብ ግዜ ብምእካሉ ኣርሰናል ኣብ ሜዳኣ ምቁር ናይ 3-2 ዓወት ከተመዝግብ ክኢላ ኣላ። በዚ ዓወት ተሓጊዛ ለንደናዊት ክለብ ኣርሰናል ነጥባ ናብ 37 ክብ ብምባል ምስ ራብዓይ ተርታ ሒዛ ዘላ ቸልሲ ብ7 ነጥቢ ትሒታ ኣብ ዝመጽእ ዓመት ዝካየድ ውድድራት ሻምፒዮንስ ሊግ ዘሳትፋ ደረጃ ንምርካብ ጉዕዞኣ ተካይዳ ኣላ። ጋቦናዊ ፒየር ኤሜሪክ ኦባሜያንግ በዘን ሎሚ ዘመዝገበን ክልተ ሸቶታት ተሓጊዙ ናይ ፕሪምየር ሊግ ብዝሒ ሸቶታቱ ናብ 17 ክብ ብምባል ምስ ናይ ሌስተር መዘኑ ጂሚ ቫርዲ ብ17 ተመዓራርዩ ኮኸብ ኣመዝጋቢ ሸቶ ፕሪምየር ሊግ ኣብ ምምራሕ ይርከብ። ብዘይካዚ እዚ ናይ ዝሓለፈ ዓመት ኮኸብ ኣመዝጋቢ ሸቶ ዝሓለፈ ዓመት ክኸውን ክኢሉ ዝነበረ ጋቦናዊ ሃዳኒ ሸቶ ፒየር ኤሜሪክ ኦባሜያንግ ኣብዚ ዓመት ክለቡ ኣብ ፕሪምየር ሊግ ካብ ዘመዝገበተን 39 ሸቶታት ነተን 44% ባዕሉ ከመዝግበን ክኢሉ ኣሎ። ዝቕጽል ጸወታ ክለብ ኣርሰናል ኣንጻር ኦሎምፒያኮስ እተካይዶ ናይ ካልኣይ እግሪ ኤሮፓያን ሊግ ክኸውን ከሎ ኤቨርተን ኣብ ሜዳኣ ንማን ዩናይትድ ዓዲማ እውን ክትገጥም እያ። ብዚ ብዘይካዚ ግጥማት ላሊጋ ስጳኛ እውን ትማሊ ሰንበት ቀጺሉ ውዒሉ። ኣብ ሳልሳይ ተርታ እዚ ሊግ ተቐሚጣ ዝነበረት ክለብ ጌታፌ ነታ ብ2 ነጥቢ ትሒታ ዝነበረት ሴቪያ ዓዲማ እያ ገጢማ። ኣብዚ ሚዛናዊ ዝነበረ ጸወታ ሴቪያ ብገፊሕ 3-0 ተዓዊታ ወጽያ። ሉካስ ኦካምፑስ ኣብ መበል 36 ደቂቕ ዘመዝገባ ሸቶ ንሴቪያ መሪሕነት ዘትሓዝ ሸቶ ክትከውን እንከላ፣ ድሕሪ ዕረፍቲ ካብ ፈርናንዶ ከምኡውን ካብ ጃለስ ኩዋዶኔ ክልተ ሹታት ብምውሳኾም ሴቪያ ብገፊሕ 3-0 ተዓዊታ። ብዚ ዓወት ተሓጊዛ ሴቪያ ንጌታፌ ካብቲ ዝቐነየቶ ሳልሳይ ተርታ ናብ ራብዓይ ብምግምጣል ንክለባት ባርሳን ሪያል ማድሪድን ተኸቲላ ኣብ ሳልሳይ ተርታ ተቐሚጣ ዝመጽእ ዓመት ኣብ ዝካየድ ሻምፒዮንስ ሊግ ዘሳትፋ ቦታ ተጣጥሓ ኣላ። ግራናዳ ናብ ሜዳ ኦሳስና እውን ከይዳ ገጢማ ነይራ። ኣብ ጸወታ ግራናዳ ንኦሳስና ኣብ ቅድሚ ደገፍታ ብገፊሕ 3-0 ቀጺዓታ። ዳርዊን ማቺስ ናይ 26 ደቂቕ ዝነበረን ክልተ ሹታት ኣብ 4ይ ደቂቕ ከምኡውን 28 ደቂቕ ኣብ ምምዝጋብ ንክለቡ ኣብ ኮረሻ መሪሕነት ክሰቕላ እንከሎ፣ ዲሚትሪ ፎልኬር ድማ ሳልሰይቲ ሸቶ ብምውሳኹ ግራናዳ ናይ 3-0 ዓወት ኣግዚሞሞ። ዲፖርቲቮ ኣላቨስ ንኣትሌቲኮ ቢልባኦ የእንጊዳ እውን 2-1 ረቲዓታ። ቢልባኦ ኣቐዲማ ኣብ መበል 17 ደቂቕ ካብ ወዲ 33 ዓመት ስጳኛዊ ራውል ጋርሽያ ብዝረኸበታ ሸቶ መሪሕነት ሓዘት። ድሒራ ዝተበራበረት ዲፖርቲቮ ኣላቨስ ኣብ መበል 28 ደቂቕ ዝረኸበታ ፍጹም ቅላዕ ብመንገዲ ሉካስ ፔረዝ መመዓራሪ ሸቶ ክትረክብ እንከላ፣ ሮድሪጎ ኤሊ ኣብ መበል 92 ደቂቕ ንኣትሌቲኮ ቢልባኦ ዝቐተለት ሸቶ ብምምዝጋብ ንክለቡ ዲፖርቲቮ ኣላቨስ 2-1 ክትዕወት ሓጊዝዋ። ብኻልእ ወገን ሪያል ቫላዶሊድ ኣንጻር ኤስፓኞል ገጢማ 2-1 ተዓዊታ። ኣብ ጸወታ ተጻዋታይ ኤስፓኞል ኣብ ውሽጢ 25 ደቂቕ ብዝፈጸሞ ተደጋጋሚ በደላት ብክልተ ብጫ ካርድ ካብ ሜዳ ክባረር ምኽኣሉ ንክለቡ ግዳይ ብምግባሩ ንልዕሊ ሰዓት ብጎደሎ ተጻወቲ ክትጻወትን ኣገዲድዋ። ሳንድሮ ራሚረዝ ኣብ መበል 77 ደቂቕ ንቫላዶሊድ መሪሕነት ከትሕዛ እንከሎ፣ ድሕሪ 5 ደቂቕ ዝሰዓበ ሸቶ ሰርጂዮ ጓርዲዮላ ንመሪሕነት ቫላዶሊድ ናብ 2-0 ብምዕባይ ውሕስነት ዝሃበት ሸቶ እያ ነይራ። ኣብ መበል 93 ደቂቕ ኤስፓኞል ዝረኸበታ ፍጹም ቅላዕ ኣድሪያን ኢምባርባ ናብ ሸቶ ብምልዋጥ ንክለቡ መምለሲ ገዛ ትኾና ካብ ስዕረት ዘይተናግፋ ሸቶ ኣመዝጊቡ። ጸወታ ድማ ብዓወት ቫላዶሊድ 2-1 ተዛዚሙ። ብዘይካ ብኻልእ ወገን ትማሊ ሰንበት ሽዱሽተ ናይ ሴሪኣ ጸወታታት ተሰሪዑ ዝነበረ ፌደሬሽን ኩዕሶ እግሪ ኢጣልያ ብምኽንያት መጠንቀቕታ ሕማም ኮሮና ቫይረስ ንኣርባዕተ ጸወታታት ሰሪዝዎ እዩ። እዚ ዝኾነሉ ምኽንያት ተርእዮታት ኮሮና ቫይረስ ኣብ ሃገረ ኢጣልያ ድሕሪ ምርኣይ እዩ። በዚ ምኽንያት ድማ ንድሕነት ዝተፈላለዩ ዜጋታት ንምውሓስ ኣብዚ ውሳኔ ከም ዝተበጽሐ ቀዳማይ ሚኒስተር ኢጣልያ ሓቢሩ። ኣብ ውሽጢ 24 ሰዓት በዚ ቫይረስ ዝተለኽፉ ሰለስተ ዜጋታታ ብሚኒስትሪ ጥዕና ኢጣልያ ክርከቡ እንከለዉ፣ ካብኣቶም ድማ ንሓንቲ ጓል ኣንስተይቲ በቲ ሕማም ህይወታ ክትስእን ተገዲዳ ኣላ። እቶም ዝተሰረዙ ጸወታታት ምስ ንምልከት ድማ ኢንተር ሚላን ኣንጻር ሳምፕዶርያ፣ ቶሪኖ ኣንጻር ፓርማ፣ ቬሮና ኣንጻር ካሊያሪ ከምኡውን ኣትላንታ ኣንጻር ሳሱሎ እዩ ነይሩ። ብዘይካዚ እውን እቲ ፌደሬሽን ካልእ ብርክት ዝበሉ ውድድራት ክስርዝ ተራእዩ ኣሎ። ፌደሬሽን ኩዕሶ እግሪ ኤውሮጳ ዩኤፋ እውን ናይ ግጥም ኤውሮፒያን ሊግ ግጥም ክለብ ኢንተር ሚላን ኣንጻር ሉጎሬትዙ ክሰጋግሮ ወጢኑ ኣሎ። ኣብ ተሰላሰለ ካልእ ክልተ ጸወታታት ሴሪኣ ኢጣልያ ኣብ ካልኣይ ተርታ ትርከብ ላዝዮ ናብ ሜዳ ጀንዋ ከይዳ እያ ገጢማ። ኣብዚ ሓሙሽተ ሹታት ዝተረኣየሉ ጸወታ ድማ ካብ ሜዳ ወጻኢ ዝገጠመት ላዝዮ ብጸቢብ 3-2 ተዓዊታ ወጽያ። ኣዳም ሙራሲች ኣብ ካልኣይ ደቂቕ ንላዝዮ ሸቶ ብምምዝጋብ ብእዋኑ መሪሕነት ከትሕዛ እንከሎ፣ ድሕሪ ዕረፍቲ ኮኾብ ኣመዝጋቢ ሸቶ ሴሪኣ ሲሬ ኢሞቢሌ ናይዚ ዓመት መበል 27 ሸቶ ዝኾነት ካልኣይቲ ሸቶ ብምምዝጋብ ንመሪሕነት ላዝዮ ናብ 2-0 ኣዕረጎም። ተጻዋታይ ጀኖዋ ፍራንቸስኮ ካሳታ ንክለቡ ናብ ጸወታ ትመልስ ሸቶ ብምቑጻር ንውጽኢት ናብ 2-1 ከጽብቦ እንከሎ፣ ተቐይሩ ዝኣተወ ኣካፋሊ ላዝዮ ዳኒሎ ካታልዲ ንክለቡ ውሕስነት ትህብ ሸቶ ብምቑጻር ላዝዮ 3-1 ክትምራሕ ክኢላ። ኣብ ምዝዛም ጸወታ ዶሚኒኮ ክሪስቶቺ ብፍጹም ቅላዕ ዝተረኸበት ውጽኢት ናብ 3-2 ተጽብብ ካብ ስዕረት ዘይተናግፋ ሸቶ ክቑጽር ብምኽኣሉ፣ ላዝዮ ንጸወታ 3-2 ብምዕዋት ምስ መራሒት ጁቬ ዘለዋ ፍልልይ ናብ ሓንቲ ብምውራድ ኣብ ካልኣይ ተርታ ተቐሚጣ ኣላ። ሮማ ንሌቸ ዓዲማ ዘካየደቶ ጸወታ እውን 4-0 ተዓዊታ እያ ወጽያ። ሰንሲክ ኣንደር፣ ሄንሪክ ሚክታርያን፣ ኤዲን ዜኮ ከምኡውን ኣሌክሳንደር ኮላሮቭ ንሸቶታት ሮማ ዘቑጸሩ ተጻወትቲ እዮም። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።